መካኒክ ማለት ዳርጋ ኣብታ ቲም ስኒ ህይወት ናይታ ጋንታ ዳርጋ እዩ ተበልካዮ ግናን ኣይኮነን። ምክንያቱ ኩሉ ዓይነት ተፃዋታይ ዘጋጥሞ ፀገማት ይኹን ድህልዎ ኩሉ ዓይነት ሽግራት ናይቲ ብሽክሌታ ምስ ሜካኒክ እዩ እቲ ቀንዲ ርክቡ ማለት እዩ። ናይ ሜካኒክ ማለት ጥንቃቐ ኣዝዩ ዝሓትት ስራሕ እዩ። ከምዚ ምፅእ ኢልካ ኖ ከምዚ ግበር ከምዚ ግበር ገለ ኢልካ ትኸዶ ኣይኮነን። ተጠንቂቕካ ኣእምሮኻ ኣርጊእኻ ክስታይ ጌርካ ክትሰርሖ ዘለካ ስራሕ እዩ። ብኸምኡ ከዓኒ ቁሩብ ክስታይ ይሓተካ ማለት እዩ። ከምዚ ሃልኪ ሓተካ። ፋሻ እዘን ብሽክሌታታት ዓጢቖመን ዘለዉ ብምልኦም ዳርጋ ፕሮፌሽናል ተቐዳደምቲ እዮም እዞም ምሳና መፂኦም ዘለዉ። ስለዚ ናይ ዝበዝሓ እተን ብሽክሌታታት ናይ ጋንታታቶም እየን። ከምኡ እውን ኮሚሽን ባህልን ስፖርትን ሓደሽቲ ብሽክሌታታት ኣብ ዝሓለፈ ግዜ ሃገራዊ ፌደሬሽን ኮሚሽን ባህልን ስፖርትን እእትዮም ኣለዉ ማለት እዩ። ሕጂ እዚአን ብሽክሌታታት እውን ምሳና እውን ዓጢቕናየን ኣለና፣ ሒዝናየን መፂና ኣለና። ከም ተወሰኽቲ ካብዘን ናቶም ሒዞመን ዘለዉ እዚአን ንምንታይ ይመርፅወን? መጀመርያ ናይ ጋንታታቶም እየን። ብአአን ነዊሕ ዓመታት ነዊሕ ግዜ ዝተወዳደሩለን ዝለመድዎን ምስ ነብሶም ከም ምዃነን መጠን ነዚአን ናቶም ከም ምርጫ ይሕዙ። እንተኾነ እዘን ብሽክሌታታት ሕጂ ዓጢቕናየን ዘለና እዘን ምስ ሃገራዊት ጋንታ ዘለዋ እውን ቅያር ከም ቅያር ገለ ኣምፂናየን ዘለና ካብዚአን ብፍፁም ዝሰርፋ ኣይኮናን። ከምቲ መፂኡ ዘሎ ሞዴል 12 ስፒድ ከምኡ ዝዓጠቓ ኣብ ብምሉኡ ኤሌክትሪካል ሲስተም ዘለወን ኩሉ ነገር ዝዓጠቓ እየን እዘን ምሳና ዘለዋ። ከም ዝብለካ እቶም ፕሮፌሽናል ተቐዳዳምቲ ግን ስፖንሰር ናይ ጋንታታቶም ገለ ክሳዕ ዝኾነ በተን ናቶም ክወዳደሩ እታ ሽሙ ገበሩ እምበር እቲ ዝኣክል ዕጥቂ መንግስቲ የዕጢቑስ ሰዲድና እዩ።